ክልተ ዲግሪ ዘለወን እምበር፣ ክልተ ቆልዑ ዘለወን ኣቕኒነን ይፈልጣን እየን። እዚ ፍልስፍና ክሞ ይጽንሓልኪ። ንምንታይ ወሊድኪ ዘርእና ዘይትቐጽልዮ? ኣድያም፣ እንታይ ክትጽበዪ ዘለኺ? ዮናስ፣ በቃ ኣኽለካ። በቃ? በቃ ኣኽለካ ኸኣ ክትብልኒ? ትዕግስቲ ገደብ ኣለዎ። ቀይሕ መስመር ትሰግር ኣለኻ። መን? ኣነ? እወ፣ ንስኻ። ከም ዝኾነት ጓል ኣንስተይቲ ወሊደ ክስዕም ጥራይ ዘይኮንኩ፣ ዘርኢ ሓረግና ክቕጽሎ ኣነ እውን ድሌትን ባህግን ኣለኒ። የብልክን፣ የብልክን ኣድያም። ድሌት እንተ ዝህልወኪ፣ ብጓልኩም ሃብና ገዛና ኣራግጽ ከዕለቕልቕ ከሎ፣ ክሳደይ ንኸራ ኣይምበልክን። ኣድያም፣ እንታይ ክትኾኒ ዘለኺ? ዝኾነት ጓል ኣንስተይቲ እኮ ኣብ ምምራጽ መጻምድታ ዓቢ ጌጋ ምስ ፈጸመት እያ ንህውከትን ዕግርግርን ጭንቀትን ክተሳሲ ዕድሚኣ ትብሊ። ኣነ እውን እዚ ፈሊጠ እየ ኣብ ምቾት ንኽትነብሪ ንሳይሞን መሪጸልኪ። ፍጹም ኣይትሕሰቦ። ብፍጹም ኣይትሕሰቦ። እቲ ንዓይ ዝኸውን ባዕለይ እምበር ማንም ኣይመርጸለይን እዩ። እሞ ከም ናይ ረስኒ መዐቀኒ ተርሞሜተር መጻምድኻ ትሕብር መሳርሒ ስጋዕ ትመሃዝ ኢኺ።